ሰላም ዝኸበርኩም ተኸታተልቲ መደባት ህድሞና ቲቪ ኤክስትራ፣ ከመይ ጸንሑ? ሎምባር ብዛዕባ ዳግማይ ገንፊሉ ዘሎ ቅልስ ኣባላት ቦርድ ኤሪሳትን ናይ ከባቢ 8.4 ሚልዮን ዶላር ዝግመት ክስታት ኣብ ልዕሊ ኣቶ ሄኖክ ተኽለ ብጫን ልኡኽ ዶክተር ሳባ ተስፋ ዮሃንስን ዝትንትን ሓጺር እዋናዊ ትሕዝቶ ዜና ሒዝና መጺና ኣለና። ሼር፣ ላይክ፣ ሳብስክራይብ ብምግባር ከም ወትሩ ክሳብ ፍጻመ መደብና ምሳና ሓቢርኩም ክትጸንሑ ብኽብሪ ንዕድም። ቅልስ ኣባላት ቦርድ ኤሪሳት። ኣብ መንጎ ዶክተር ሳባ ተስፋ ዮሃንስን ኣካየዲ ስራሕን ኣቶ ሄኖክ ተኽለን ዝቕጽል ዘሎ ህልኽ ኣብ ዝለዓለ ጥርዙ በጺሑ ይርከብ። ድሕረ ባይታ ናይዛ ትካል ንዘይርድኦ፣ ንጠንቅን ኣመዓባብላን ናይዚ ሕጂ ተባሪዑ ዘሎ ሓዊ ክስወጦ ስለ ዘይክእል፣ ንድሕሪት ቁሩብ ምልስ ኢልና ገለ ክንብል ክንፍትን ኢና። ከም ዝፍለጥ ትካል ኤሪሳት ኣብ ትሕቲ ሚኒስትሪ ጉዳያት ወጻኢ ኣሜሪካ ክትመሓደር ዝጸንሐት ትካል ምስ ምዃና፣ ሕጂ ሰጢማቶ ዘላ ቀውሲ ክሳብ ክንደይ ዕቤት ኣለዎ ክንስሕቶ ኣይንኽእልን። መርበብ ቴሌቪዥን ኤሪሳት ብጠረጴዛ ክፍሊ ኣፍሪቃ ደገፍን ክትትልን ዝግበረላን ኣብ ቀረባ እዋን ድማ ብመንገዲ ዶክተር ሳባ ተስፋ ዮሃንስ ኣቢላ ናብ Eritrean Research Institute for Policy and Strategy ጠቕሊላ ንኽትኣቱ መስርሕ ዝጀመረት መርበብ እያ። መንቀልን መበገስን ናይቲ ሽግር እምበኣር፣ ኤሪፒስን ኣቶ በየነ ገረዝጋብሄርን ነዛ ትካል ንምቁጽጻር ኣብ ዝጀመርዎ ቅልስ፣ ኣቶ ሄኖክ ተኽለ ምስ ኣቶ በየነ ገረዝግሄር ክውግን ብምምራጹ እዩ። ኤሪፒስ ምስ ዶክተር ሳባ ተስፋ ዮሃንስ ዝሰርሕ ትካል፣ ኤሪፒኤም ድማ ብኣቶ ሄኖክ ተኽለ ተጀሚሩ ዘሎ ሓድሽ ትካል እዩ። ቦርድ ኤሪሳት ኣብ ልዕሊቶም ኤሪፒኤም ብዝብል ስም ካብ ትካል ኤሪሳት ተፈንጭሎም ናይ ገዛእ ርእሶም ናይ ሜድያ ትካል ከፊቶም ዝርከቡ ብኣቶ ሄኖክ ተኽለ ዝምርሑ ጉጅለ ናይ 8.4 ሚልዮን ዶላር ክሲ መስሪቱሎም። እዚ ክሲ እዚ ኣቶ ሄኖክ ኣብ ልዕሊ ቦርድ ናይ ጸለመ ጎስጓስ ብምክያድ ከቢድ ዕንወት ብምውራድ እዩ እቲ ቦርድ ናብ ከምዚ ዓይነት ስጉምቲ ክኣቱ ዝተገደደ። ተመስሪቱ ዘሎ ክሲ ምስ እንድህስስ ድማ ኣብ ሰለስተ ነጥብታት ዝተዘርዘረ ኮይኑ፣ ቀዳማይ ንብረት ትካል ብምዝማት፣ ካልኣይ ስምን ምስልን ትካል ብምጽላም፣ ሳልሳይ ፋይናንሳዊ ቀውሲ ብምስራጽን እዩ። መንቀሊ ናይቲ ሽግር ኣካየዲ ስራሕ ኣቶ ሄኖክ ተኽለ ኣብ ልዕሊ ቦርድ ኤሪሳት ዕልዋ ንምግባር ድሕሪ ምጅማሩ እዩ እቲ ዕግርግር ገንፊሉ። ብዙሓት ብዛዕባ እቲ ጉዳይ ኣፍልጦ ዘለዎም ውልቀ ሰባት ኣብ ዘውጽኦ ጸብጻብ ድማ፣ ኣካያዲ እቲ ስራሕ ምስቲ ብብርጌድ ንሓመዱ ዝፍለጥ ናይ ሽበራ ጉጅለ ጥምረት ብምፍጣሩ፣ ቦርድ ነብሱ ንምክልኻልን ስም ናይቲ ትካል ንምሕላውን ንኣካያዲ ስራሕ ካብ መንገዱ ክእደብ ብተደጋጋሚ ሓቲቱ፣ ክሰልጦ ኣብ ዘይከኣለሉ እዩ እቲ ሽግር ኣብ ክዕረቕሉ ዘይክእሉ ደረጃ በጺሑ ዘሎ። ብዘይካዚ ኣቶ ሄኖክ ንብረት ናይቲ ትካል ከም ዘይመልስ ብምግላጽ፣ ነታ ትካል ከም ትዕጾ ብምግባር፣ ናይ ገዛእ ርእሱ ኤሪፒኤም ዝብል ካልእ ትካል ከፊቱ፣ ስልታዊ ዓወት ክጓናጸፍ እዩ ሃቂኑ። በዚ ዝተናደዱ ቦርድ ኤሪሳት ድማ ኣብ ልዕሊ ሄኖክ ናይ 8.4 ሚልዮን ክሲ ብምምስራት፣ ነታ ሓዳስ ትካል ከድርቑ ኣብ ምቅላስ ይርከቡ። በዚ ምኽንያት እዚ እምበኣር፣ ጥምጥም ዶክተር ሳባ ተስፋ ዮሃንስን ኣቶ ሄኖክ ተኽለን ኣብ ዝለዓለ ጥርዙ በጺሑ ኣሎ። ከም ዝዝከር፣ ሄኖክ ብጫ ድሕሪ እቲ ምስ ኣቶ በየነ ገረዝግሄር ዝኣተዎ ምስጢራዊ ስምምዕ እዩ ቦርድ ኤሪሳት ፍጹም ቅሳነት ክረክብ ዘይከኣለ። ብፍላይ ኣደ ወንበር ቦርድ ኤሪሳት ዶክተር ሳባ ተስፋ ዮሃንስ፣ ናይ ኣካያዲ ስራሕ ኣቶ ሄኖክ ብጫ ብዛዕባ እቲ ምስጢራዊ ስምምዕ ኣፍልጦ ከም ዘለዎ ንኣቶ ሄኖክ ከም ዝሓበረቶን፣ ቦርድ ምስ ኣቶ በየነ ገረዝግሄር ክሰርሕ ይኹን ርክብ ክህልዎ ከም ዘይደልን፣ ሄኖክ ብጫ ብውልቁ ምስ ኣቶ በየነ ገረዝግሄር ክሰርሕ ድሌት ምስ ዝህልዎ ድማ፣ ውልቃዊ ውሳነ ወሲኑ ካብ ኤሪሳት ርሒቑ ክሰርሕ ከም ዝኽእል ከም ዝሓበረቶ እዩ ዝንገር። ይኹን እምበር፣ ሄኖክ ብጫ ካብ ኤሪሳት ክርሕቕ ከም ዘይኮነን ነታ ትካል ባዕሉ ከም ዝሃነጻን ራሕሪሕዋ ክኸይድ ከም ዘይኮነን ብምግላጽ እዩ ንኣባላት ቦርድ ኤሪሳት መልሲ ሂቡ ዘሎ። በዚ ምኽንያት እዚ ድማ እቲ ግጭት ሰማይ ዓሪጉስ መዛረቢ ዛዕባ ኮይኑ ቀንዩ ኣሎ። ንሎሚ ዝተዳለወ ሓጺር እዋናዊ ትሕዝቶ ነዚ ይመስል። ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።